ሕራይ ዝኸበርኩም ተኸታተልቲ ህድሞና ነባሪት ከመይ ጸኒሕኩም? ከም ናይ ኩሉ ግዜ ነዚ ሓያል ዝኾነ ውድድር እናሓየለን እናበርትዐን ክኸይድ ትገብርዎ ሳላ እቲ ናትኩም ርእይቶታትን ትህቡና ሓሳባትን እዩ እሞ፣ ምስ ናይ ኩሉ ምስጋና ብጣዕሚ ከነመስግን ንፈቱ ብሽም ህድሞና ነባሪትን ብሽም እዞም ኩሎም ስነ ጥበባውያንና ኣብኡ ዝሳተፉ ካብ ናይ ዝሓለፉ እዘን ሕጂ ዘለዋ ደቂ ኣንስትዮ ኣሕዋትና። ሎሚ ቀንዲ ኣብዚ ኮፍ ኢልናሉ ዘለና ዛዕባ ምስ ስነ ጥበባዊትና ሊድያ በረኸት እዩ። ምስ ሊዱ ኮፍ ኢልናሉ ዘለና ነጥቢ እንታይ እዩ? ኣብ ናይ ዝሓለፈ ዝነበረ ሳልሳይ ውድድር ኩላትና ከም ዝተኸታተልናዮ እቲ ውድድር ኣዝዩ ሓያል እዩ ነይሩ፣ እቲ ናይ ባሕሪ ማለት እዩ። ኣብዚ ንሕና ተዓዘብትና ብሩህ ክኸውን ንደልዮ ነገር ኣሎ። እሱ ኸዓ እንታይ፣ በቲ ዝመጸ ርእይቶታት ጥራሕ ዘይኮነ፣ ኩሉ ንከታተሎ ኢና እቲ ትጽሕፍዎ ኮመንት። እቲ ኣብኡ ዝተጻሕፈ ኮመንት ናይ ሊድያ ዝነበረ ኩነታት ይብርሃልና፣ ከመይ እዩ ነይሩ፣ እንታይ እዩ ነይሩ፣ እንታይ እያ ኮይና ዝብል ብዙሕ ነገራት ነይሩ። ስለዚ ኣብኡ ስለ ዝነበርና፣ ኣብ ገሊኡ ንተዓዘብቲ ክትዝርግሖ ዘይትደሊ ቪድዮታት ኣሎ፣ እቲ ዘጋጥም ሓደጋታት። ኣብ እዋን ውድድር ተወዳዳሪትና ሊድያ በረኸት ካብ ከቢድ ሓደጋ እያ ወፂኣትና። ምኽንያቱ ኣብታ ናይ ዓቕሊ ምግባር ውድድር ምስ ኣተወት ከቢድ ናይ እስትንፋስ ጸገም ስለ ዘጋጠማ ብኣዝዩ ሓያል ወይ ድማ ሓደገኛ ዝኾነ ኩነታት ናይ ጥዕና ክሳብ ዳርጋ ሞት ከብጽሓካ ዝኽእል ናይ ምዕጻው እስትንፋስ እዩ ኣጋጢምዋ። ብዝተገበረላ ቀዳማይ ረድኤት ግን ሊድያ ንሽዑ ብዓቕሚ ክትወጽእ ክኢላ። ነቲ ውድድር እውን ናብቲ ውድድር ንኽንመልሳ ከባቢ 35 ደቂቕ እዩ ወሲድልና። ምኽንያቱ ስነ ኣእምሮኣዊ ኩነታታ መሊስና ናብቲ ውድድር ንኽትሳተፍ ከቢድ ጻዕሪ ኢና ኣሕሊፍና ምስ ኩሎም መሳርሕተይ። ምኽንያቱ ናይ ህይወት ሕቶ እዩ። ጠቕላላ ካብ እስትንፋስ ወጺኣትና እያ። ቪድዮ ክትከታተሉ ኢኹም። ምስኡ ሰንዮም ኤዲተራት ከቕርቡ እዮም እቲ ቪድዮ። ከቢድ እዩ ነይሩ እቲ ኩነታት። ብድሕሪ እዚ ውድድር እዚ ምስ ተዛዘመ ብቐጥታ እቶም ኣካየድቲ ናይቲ ስራሕ ንሓሊበት እዮም ወሲዶማ። ሓሊበት ቀዳማይ ረድኤት ተገይርላ፣ ኣብኡ እውን ከም ትጸንሕ ተገይሩ ንሰዓታት፣ ከባቢ ሰዓት 3 ናይ ለይቲ እያ ገዝኣ ከይዳ። ንጽባሒቱ ድማ ኣብ ኦሮታ ከይዳ፣ እቲ ዘድሊ ሜዲኬሽንን እቲ ናይ ሕክምና ኣክቲቪቲ ድማ ተገይርላ ንሊድያ ማለት እዩ። ስለዚ ክቡራት ተኸታተልትና፣ ኩሉ ግዜ እቲ ቪድዮ ንተዓዘብቲ ዝዝርጋሕን ተዓዘብቲ ዘይዝርጋሕን ቪድዮ ኣሎ። ብኡ መሰረት ኢና ንሕና ነቲ ሓደጋ እንታይ እሞ ክገብረሎም ኢልና ኢና ፈሊናዮ። በንጻሩ ግን እቲ ዝተጻሕፈ ርእይቶታት ብኣፍልጦ ዘይኮነ ሰብ ናቱ ስምዒታት ክህልዎ ይኽእል እዩ። ብዙሕ ርእይቶታት ተጻሒፉ እሞ ነዚ ርእይቶ እዚ ድማ እቲ ክበቕዖ ዝኽእል ብቑዕ መልሲ ምስ ጭብጥታቱ ከነቕርበልኩም ኢና። ሊዱ ድማ ከመይ ከም ዝነበረት ኩነታት ንተዓዘብትና ካብ ርእይቶታት እውን ተመርኲሳ ገለ መብርሂታት ክትህበሉ ሊዱ ሓፍተይ። ስለቲ ዕድሜና ኣኽቢርኪ ኣብዚ ቦታ ምምጻእኪ ብጣዕሚ ዘመስግነኪ ሊዱ ሓፍተይ። ስለቲ ናይ ሽዑ ዝነበረ መዓልቲ ናብ ሙሉእ ኩነተ ኣእምሮኺ ተመሊስኪ ናብቲ ውድድር ምምላስኪ ኸኣ ኣዝየ እየ ዝሕጎስ። ምኽንያቱ ይኣኽለኒ ኣይወዳደርን እየ ተሪፈ ኣለኹ ይትረፈኒ ኢኺ ኢልክና። ምኽንያቱ ናይ ህይወት ሕቶ እዩ ነይሩ። እወ። እስከ ሊዱ ሓፍተይ ክንድዚ ዓይነት ዋጋ ክኽፈል ከሎ ንስነ ጥበብ ኢልካሲ ከመይ እዩ? ኣብ ርእሲኡ ድማ ነታ መዓልቲ እስከ መጀመርያ። እወ፣ መጀመርያ ቴንክ ዩ ንብሙሉእኹም ኣብዚ ስራሕ ዘለኹም ሰባት ማለት እዩ። ንመን ጠዊዐ ንመን ክገድፎ ገለ ብሙሉኦም፣ ወላ ካሜራማናት ደሓን እቲ ቪድዮ ይርእይዎ ይኾኑ። እታ ሓደጋ ምስ ኣጋጠመትሲ ናይ ኩሉ ሰብ ሪኣክሽን ዝነበረ ገለ ሽዑስ ይረኣየካ እዩ። ብዓቢኡ ኣሪ ሓወይ ኣብ ጎነይ ኮንኩም ሽዑ ክትወዳደሪ ኣለኪ ኢልኩምኒ ምስ ተወልደ ገለ ብዙሕ ነገራት ነይሩ። ሓቂ ዘረባ እታ ውድድር ኣዝያ እንዳ ፈታኒት ሕጂ ኣይክእሎን እየ ምባልሲ ከምዚ ኣይተቐበልክዋን። ከም ሊድያስ ክወፅእ ትቐልል ነይራ ካብታ ፀወታ። በቃ ኣይክእላን እየ፣ እንታይ ገደሸኒ ነብሰይ ዋጋ ዕዳጋ ዘእቱ ገለ ክብል ይኽእል ነይረ እየ። ግን እቲ ፀወታስ ናብ ዘይሓሰብካዮ ሙድ እዩ ዝወስደካ። ናይ ብሓቂ እቲ ሓቀኛ ስምዒታትካ ንኸተውፅእ ይገብረካ። ካልኣይ ቅድመይ ከዓ ብዙሓት እተን ተወዳደርቲ ቅድመይ ኩለን ስለ ዝነበራ ዳርጋ መወዳእታ ስለ ዝነበርኩ፣ እቲ ናተን ብቕዓት ርእየሲ ዋእ ከምዚኣ ምግባር ደስ ኢነ ገለ ኢለስ ከምዘይክእሎ እኮ ነብሰይ ይነግረኒ ኣሎ። ግን ክኣትዋ እየ እንታይ ገለ በለ ኢለስ ኣብ ፈተና ኣትየ ማለት እዩ። በቃ ፈቲነ ኣይፈልጥን እየ፣ ናይ ዓቕሊ ገለስ ፈቲነ ኣይፈልጥን እየ ጠቕላላ። ካልኣይ ወላ እውን ፍርሒ ራዕዲ ነይርኒ፣ እንታይ ክገብር እውን ኣይፈልጥን ነይረ። ኣንኮንሽስልስ ኣብኣ ከለኹ እየ ኣብታ ማይ ኣትየ። እታ ዘጋጠመትኒ ከዓ ኣጋጢማ ማለት እዩ። ብድሕሪኡ ዝነበረ በቃ ካብ ቁፅፅረይ ወፃኢ ነይሩ ኩሉ እቲ ዝገብሮ ነበርኩ። ወላ እታ ብድሕሪኣ ዝተሰኣለት ሲ ኣብ ቪድዮ እየ ርእያ ከም ሰበይ እምበር እንታይ ይብል ነይረ ሓቲትካኒ እንታይ እዩ እቲ ዝነበረ ኩነታት ኣይርድኣንን እዩ። ፅቡቕ ኣይነበርኩን ገለ ኩሉ እቲ ማይ ውሒጥዮ ገለ ፍርሒ ከዓ ተወሲኽዎ መሊስካ ገለ። ሳላኹም ግን ብጣዕሚ እየ ዘመስግነካ ኣሬ ሓወይ ተዌ ገለ በቃ ኣጆኺ ክትገብርያ ትኽእሊ ኢኺ ዓቕሊ እንዳገበርኪ ወላ ናርዲ ገለ ዓቕሊ እንዳገበርኪ ገለስ ትንፋስ ብዙሕ ውሰዲ ከምዚ ገለ ገለ ኢልኩም ብዙሕ እቲ ሞቲቬት ዝገበርኩም ንሓቂ ዘረባ ብዙሕ እየ ዘመስግነኩም። ፈቲነያ ማለት እዩ። ኣነ ንነብሰይ ሽዑ በቲ ዘውፃእ ወላ ሻብዐይቲ ይውፃእ ሲ በታ ዝረኸብኳ ሪዛልት ብጣዕሚ እየ ሕጉስቲ። ምክንያቱ ካብ ወርሓ ደየ 30 ሰከንድስ ደየን ገለ ዝኾና ክሃርም ክኢለ። ሕጅስ I'm proud of myself፣ ብነብሰይ ሕጉስቲ እየ በታ ዝነበረት ነገር። ግን ክእለ ስለ ዝነበሮ ተኣልዩ ሰብ እውን ብካልእ ክርድኦ ከም ዝኽእል ኣብቲ ናይ መወዳእታ ዘርኣኽዎ ሪኣክሽን ናይ ገፀይ ኣብ ፅቡቅ ኩነታት ስለ ዘይነበርኩ እቲ ብውፅኢት ናተን ድያ ኮርያ ርእይቶታት ካብ ዘንበብክዎ ማለት እዩ። ወይ ኩሉ ግዜ እሳ ጥራይ ድያ ክትዕወት ዘለዋ እንታይ ደኣ ብዓባይኺ ትኹሪ ገለ ዝዓይነቱ ገለ ከምኡታት ነይሩ ገለ ሚስ ኣንደርስታንዲንግ እዩ ዘይምርዳእ እዩ እቲ ዘጋጠመ ነገር። ስዕረት ኣሎ ውድቀት ኣሎ። ኣብ ማሕበራዊ መራኸቢታት እዚ ሶሻል ሚድያ ወላ ብኢንስታግራም እውን ፖስት ገይረዮ ነይረ። እቲ ዘጋጠመስ ከምዚ እዩ ኢለ ፅሒፈ ነይረ። ሽዑ ዳይሬክት ሸዓ እታ ቪድዮ ምስ ተዘርግሐት ማለት እዩ። ብዙሕ ቴክስታት ገለ መፂኒ ናይ ሰብ ኣብኡ እንታይ ኮንኪ እንታይ ኣጋጢሙ ወላ ቤተሰብ ካብ ደገ ክድውሉ ጀሚሮም እቲ ዘጋጠመስ እንታይ እዩ ገለ ኢሎም። ብንፁር ግን እታ በቃ ምጥሓል ቅድሚ እታ ዝተዘርግሐት ቪድዮስ ጥሒለ ነይረ። ኣረጋጊኦም እዮም ድሕሪ ከባቢ ፍርቂ ሰዓት ልዕሊኡ ዝኸውን ግዜ ከዓ ካልኣይ ግዜ ተፈቲነ እየ ክሓልፍ ክኢለ ማለት እዩ። ብልክዕ ኣብታ ናይ ዓቕሊ እንድያ እቲ ቅድሚኡ ዝነበረ ውድድራት እኮ ከምቲ ዝረኣይዎ ፅፉፍ እዩ ተወዲኡ። ኢድክን ሒዘ እየ ዝወዳደር እወ። ዝኾነ ባህ ዘይብል ነገር ተሪእስ ስሒበ ንኸውፃክን እዩ እቲ ዕላማ። ናይ ብሓቂ ብዙሕ ሮል እዩ ነይርካ ኣሬ ሓወይ ክሳብ እዛ ሰዓት እዚኣ እውን ምሻሎ ተሳስየና ኢኻ ዘለኻ ኣብቲ ውድድር ከም መራሕ መደብ ጥራይ ዘይኮነስ ከም ሓውና ከም ፈርስት ኤይድ ከም ኩሉ ነገር ገለ ኮይንካ ኢኻ ትኸይድ ዘለኻ። በዚ ብዙሕ ምስጋና ይግባኣካ እዩ። ኣብ ርእሲኡ እቲ ኩነታትና ኣነ ሰጊአ ከም ዝነበርኩ ርኢኻኒ ኢኻ ገለ ምሽ ግን ክወዳደር ስለ ዘለኒ ካብኡ ብፎር ፋይት ካብ ምስዓርሲ ተወዳዲርካ ዝኾነት ሪዛልት ምፂኻ ክትወፅእ ይበልፅ ኢልካ ኣብ ዝሃብካኒ ርእይቶስ ብዙሕ ዘመስግነካ። ብኣይ ከዓ ክሰርሓ ክኢለ። ሕጂ እቲ ርእይቶታት ናይ ሰብ ግን ምናልባት ከምሽ ንኩላና ዋላስ መጀመርያስ ደሓን ኢለ ርእዮ ነይረ። ደሓር ግን ቁሩብሲ የሰክፈካ። ከይተመለሰት ከዓ ድሕሪኣ ካልእ ቪድዮ ምስ ተፃዕነት ገለ እውን ብዙሕ ክሳይ ኣይነበረን ገለ። መሰረቱ በቃ ከምዚ ዓወት ናይ ምሳይ ደላ መወዳደርተይ ንዓይ ከጉህየኒ ይክእል እዩ። By any means መንፈዓታ እዩ ዘዕውታ ዘሎ። ድኽመተይ ከዓ ንዓይ ከጉድለኒ ይኽእል። ካብኣ ከዓ እንታይ ክመሃር ኣለኒ? ኣነስ ብዛዕባ ምሕንባስ ናይ ማይ ነገር ወላ ሓንቲ ክሳይ ኣይነበረንን። ባፅዕ ወሪድካስ በቃ ጨብረቕ ኢልካ ምምፃእ እምበር ሓምቢሰ ገለስ ኣይፈልጥን እየ። ሕጅስ ክፍትኖ ዝግባኣኒ ብዙሕ ከም ዝተረፈኒ ርእየ ኣለኹ። ኣብ ማይ ዘምፃእኽዎ ሪዛልት ገለሲ I have to train myself። ነብሰይሲ ክፍትና ኣለኒ ኣብዚ ገለ ኢለ ማለት እዩ። ከምዚ ብዙሕ ግዜ እንታይ ይመስለካ እዩ ኣብ ኩሉ ነገርሲ ደሓን እየ ኢልካ ነብስኻ ከይፈተንካያስ ጅግና መስለካ ገለ። ሽዑ ኣብ ፈተነ እዩ ግን ጅግና ዝፍለጥ፣ ኣብ ኩናት ዝፍለጥ ሓያል ወተሃደር፣ ኣብ ባሕሪ ይፍተን ከዓ ሓያል ሓምባሳይ ማለት እዩ። እታ መዓልቲ መፅያ ተፈቲና ካብ ቁፅፅረይ ወፃእ ዝኾነ ናብ ህይወተይ ኣብ ሓደጋ ዘእቱ ነገር ኮይኑ ኣጋጢሙ ነይሩ። ሳላኹም ከዓ ክድሕን ክኢለ፣ ካልኣይ ግዜ ተወዳዲረስ ክሓልፍ ከዓ ክኢለ ገለ። ብጣዕሚ ዓባይ ዕድል እያ ንዓይ። ከምዚ ዘይትወፅእ ሜሞሪ ኩሉ ግዜ ትዝክር ኣብ ርእስኻ ገለ እያ። እቲ ዝሃብኩም ርእይቶ ብጣዕሚ እዩ ፅቡቕ። ከም ምሻሎ ብዙሓት ሰባት ኢኹም ፅሒፍኩምለይ፣ ከም ሊድያ እንተኾይና ሊድያ። እንታይ ከዓ ኩሉ ግዜ ኣብ ቀዳሞት ክልተ ዝነበራ ውድድራት ሙድ ፈጥር ነይረ፣ ውዒድ በልኩ ስለ ዝኾንኩ ኣብኡ ገለ ሃንደበት ኣብኣ ምዝሓለይ ሰብ ክቕበሎ ኣይከኣለን። ሕጂ ካብ ምፍታው እዩ ዝብገስ ንዓይ እውን እቲ መልእኽቲ ናይ ህዝቢ ሲ ንምንታይ ጎዲልክና ብዝብል እዩ። ኤኒዌይስ እዚኣ ንእሽተይ ነገር ኣጋጢማትኒ ነይራ። ኣምላኽ መስገን ደሓን ኮይነ ሕክምና ገለ ፈርስት ኤይድ ምረኸብና ማለት እዩ። ስቲል ከዓ ብድሕሪኡ ቤላ ንቕፅል ኣለና ውድድር ክሳብ መወዳእታ ብሓደ ኢና። ፅቡቅ። ንናይ ሓሊመትን ናይ ኦሮታን እንታይ ተመስግንዮም? ውይ ብጣዕሚ። ሽዑ ሰዓት 2 ናይ ለይቲ እዩ። እወ ብለይቲ እዩ ኢና ከይድና። ካልኣይ መጀመርያስ ደሓን ዘለኹ ኮይኑ ይስማዓኒ ነይሩ። ቁሩብ ግን ኣብዚ ርእሰይ መንበስበስታይ ገለ ከም ገለ ይስማዓኒ ነይሩ። እዚኣስ ሕክምና ክኸደላ ኣለኒ ግድን ገለ ኢለ። ኣብኡ ከድና ገለ ናይ ኣብ ኦሮታ ዝነበረ ሓኪም ገለ ማራ እየ ዘመስግኖ፣ ንእሽተይ ወዲ ያው ጸኒሕና ገለ ስሒቡ ውፅእዎ ማለት እዩ። እቲ ናይ ማይ ነገር ተረፍ ነይሩኒ ገለ እሰን ኣውፅኡለይ። በቃ ወላ ለይቲ ደቂሰ ከለኹስ ዝጥሕል ዘለኹ ገለ ስምዓኒ፣ ይትስእ ገለ። እታ ምሸት ኣይርስዓኒ በቃ ህይወተይ ገለ። ግን ቤላ ምሻሎ ንፍዕቲ ሊድያ ገለ ኢለ እያ ንነብሰይ። ኣትሊስት ተፈቲነ ድሕሪኡስ ክዕወት ምኽኣል ቀሊል ኣይኮነን። ኒሕ ገለ ይረኣየካ በቃ ወሪስና ማለት እዩ። የቐንየልና ሊድያ ሓፍተይ። የቐንየለይ ኣርሓበይ። ሕራይ ኣብ መወዳእታ ክቡራት ተኸታተልትና ከም ዝተኸታተልኩሞ እዩ ብቪድዮ ኣሰንዮም ኤዲተራት ኩሉ ኣቀናቢሮም ቀሪቦም ኣለዉ ነዚ ስራሕ። ስለዚ ከም ዝተዓዘብኩሞ እዩ። ስለ ተሃናፂ ርእይቶኹምን ሞራልኩምን ድጋፍኩምን ከምኡ ድማ ሻቕሎትኩምን ብሽም ሊዱ ሓፍተይ ኣዝየ ዘመስግን። ስለቲ ምክታልኩም ኣዚና ነመስግን። ኣብ መወዳእታ ሊዱ ሓፍተይ ንተዓዘብትና ትብልዮም ተሎ? በቃ የቐንየለይ። እንታይ ድዩ ከምዚ ኩሉ ግዜ ተሓመየ ገለ ብለካ ሰብ ምሽ ድሰርሐ ሕመ ወይ ገለ ድገበረ ገለ ቤላ ኣለኹ ማለት እዩ። ሰብ ክንዲ ዝኣድህቦ ተገይርልካሲ መቐረት ሙድ ገለ ኣለኻ ከምኡ እዩ ከዓ ዝብል ሙድ ሊዱ ትጎድልና ኣለኺ ሙድኪ ገለ መለ ድብል ርእይቶታት ርኢ ኣለኹ ገለ። ሕጂ እታ ዘጋጠመት ክስተሲ ሰባት እንዲና ስምዒታት ከዓ ኣለና ገለ ካብ ቁፅፅርካ ወፃእ ዝኾነ ኣጋጣሚ ስለ ዝኾነ እምበር ኩሉ ግዜ በቃ ተሓጒሰ ክውድኦ እቲ ፀወታ፣ ኩሉ ግዜ ብሰሓቕ ብኢንተርተይንመንት ክንውድኦ እየ ዝደሊ። ጌና ከምኣ ኢልና ከዓ ክሳብ መወዳእታ ክንቅፅላ ኢና ማለት እዩ። እታ ዘጋጠመት ይቕሬታ ክብለኩም ይደሊ። በቃ ሰሰናዩ ኣረ ሓወይ ተዋሊ። ስለዚ ክቡራትን ክቡራንን ተኸታተልትና ከምዚ ዝተኸታተልኩሞ እዩ እቲ መደብ። ስለቲ ምክትታልኩምን ስለቲ ናትኩም ደገፍን ርእይቶን ኣዚና እናመስገና ኣኣብ ዘለኹሞ ሰላምን ጥዕናን ንዓኹም። ቀጻሊ ውድድር ሒዝና ክንመጽእ ኢና።